سلام تعنا هبلنا كرات تخطاتلتي لوم التلفزيون نزعلت زحزنا يوم زيناتات دهايلومي كم صعب اوادينا يوم لنا لايك شير سبسكرايب ناغوركم نختكتاتولنا بمعدم حزي ناب زرزرهم كنسجر ناي ما أسرت تزاز أما حلالي فكم زلو ومنات من شتات حبيرهم نالو أصلنا تلفزيون مسرت زي ولهم حبريتات كم مزرقح نخير نب جزياو من محدار تجراي أتحساسيبهم جزياو من محدار تجراي ببيت صحفة قدات كوميونيكيشن بيلو لومي عصرت شو منطقة كم تخلتشن عصر شو عتن آمت مرت أو زوج أو مجلس خمس ولم تدقاقم تجوجات حبريتات التلفزيون السنة نستو السنة هزبي كدنا عقرو يخول مبر نكون نتك غيرو أي يخولن يلوم تلفزيون السنة أبز حلفو ناي مقطع عمتات أو جن فتحون كونعن مقطع هزب تجراي تسليفهم بزخوان يخون مقنيات كاسس زي خل تجادلو أكايديز ولا مجلس جزياو من محدار تجراي بزارعو هزباونتن زي ربك على سندما كبري كم زوهاو أفليتهم بقيتها ورد لازم راح زلو جزياو منغستي تجراي نبرات ما كلاي كوميته هوحات كم ما فلوتات جنرالات نايتي أم مخته تجراي TDF ويجا مكل خال حيل تجراي زبهال زنبرة حجيت تا تجراي تبهال زفلت عتو حيلي ناي تجراي زركبو عزز سراويت ناي ما أسرت تزاز أما حلالي فكم زلو ومنات من شتات حبيرهم نالو كاب قرب أوان جميرو جن مسرز زي ولهم حواريتات مزرقح جميرو لهم زيكا حدا أب تجراي مرجع خيلون وشتاو مترطرات كعبن زدرخن تخون بخلاي من قد كعا كم حزبيز جمرنا يو سلاموي بوليتيكاو نايك ألسنوس مدرخ أنفتو صحيتو حزب تجراي إفويتا خيركبن كاب كيناتن ورا كيناتن تناقشو ناب نور هيوتن مملاس زقورو صعري زحلقن يلولهم نايزي كاب قرب أوان جميرو خزرقحم صنح مسرز زي ولقوجات حواريتات كعم مشات سنبت 10 شعات تقم تخلتشن 10 شعاتن آمت مرت قبل علي نبارات مريحنة حوحات ناي ما أسرت تأزاز موص وأملكيتو بعراي ولد زعينو تحبريتا زرقي حلهم زيون كم تم أقدمو زلا أقاموسات حسوتات مخانم نملا أوشتن دقن هزبنا خنقلت نفوتي بالمجلس جيزاو من محدار تقرايم زون كم زيوم زعم سلو تدقاقم تقوقيات حبريتاتات نستوسن هزبي كدنا قرون تزي كوينم نكون نتقيرو أي خولن يخون بر وشت أورقات كيهلون مترطارات كعبن زدرخو مرداتات نزفنو أكلات ملا هزبنا بتريك خوننام كقالسو من التحساسبي لولم ببيت صحفة قدات كوميونيكيشن تجراي زواج أمجلسيم توم بفدرال كسرو تبين لهم زلو كاب TDF مالتي كاب مكل خال حيل تجراي وينايت تا تجراي بهال زلو حجي نبرات جنرالات دما وزر حدا جنرال مقبي هايله وزر خلته جنرال شريفو قبر قرقس وزر سلسته جنرال هنسا وزر 4 جنرال دنكول وزر 5 جنرال ودن بيتي هايله سلاسه جرماي وزر 6 جون مديد وزر 7 جنرال معشو بينه ذا امسلو زركبوهم كوينهم نفدرال منغستي وين أبي أحمد حلفوا كهبهم مس أبي أحمد علي كم سزراربه تفليت الله بتماساسال حبريتا تلفزيون السنة بسبر زينا زم حلالفو حبريتا بروباغندا تسلم اي قبل حيل صدتا تግራይ ኮኒንዎም تلفزيون السنة بفلات كابلي تجميرو سبر زينا بزبل جنرالاتن ፖለቲከኛታትን ይሰረለው ይሉም አሽማት ጸርሑ ክፍኖ ዘሓደረም ልሙድ ጻዕዳ ሓሶት ህዝብ ትግራይ ረዓዲክ ስሙዑን ከሕመስን ተፈጢሩ ዘሎ ፖለቲካዊ ውጥጥ ተሐላሊኹ ናይ ሓባር ጥፋት ንኸስዕብን ኮነ ተባሂሉ ዝዝንዛሕ ዘሎ ጸሊም ፕሮፓጋንዳ ምዃኑ እናገለጽና ህዝብ ትግራይ ውሽጣዊ ሽግራቱ ብባዕሉ በሰላም ፖለቲካውን መንገድ ከም ዝፈትሕን ኣብዚ ጻዕሪ ህዝቡውን ጸጥታ ሓይሊ ትግራይውን ኣብ ቅድመ ግንባር ዝተሰለፈ ምዃኑ ክነረጋግጽ ንፈቱ ኢሎም ሓይሊ ጸጥታ ትግራይ በመሰረት ሓበሬታ እቶም ጌታቸው ረዳ ወይ ግዚያዊ መንግስት ትግራይ ነቶም አባላት ማዕከላዊ ኮሚቴ ዝኾኑ ነባራት መራሕቲ በቀጥታ ንፖሊስ ክልል ትግራይ ማለት እዩ ትእዛዝ ናይ ማእሰርቲ ትእዛዝ ከመሓላልፈሎም ከሎ ነቶም ጀነራላት ዝርከብዎም ኣዘዝቲ ሰራዊት ምስ አብይ አሕመድ ብምዝራብ نفدرال بوليس أحلفو كهبوم تساماميعو كم زلو تفليتو كمدمه نعمر رح بوليتيكان سراويت تجراي نخاسر استوحاو تزاز كم زيله كوميشن بوليس تجراي فليتم عسنا تلفزيون بزبل زفلت مرخه حفاش امناي لومي زوق حفنا وزينوم بملكع سبر زينا زحلفوت ازاز مع سرتي نبرات امرارحن ازست سراويتن زعباز جبره حبريتو كوميشن بوليس تجراي نايزوم اكلات مع سر تخفصم تزاز تمحلالي فل زبل زينا فصم كاب حق ازرحقن
كوميشن بوليس تግራይ كأسرم بقال يكون بصحف استوهاو مفصمه تእዛዝ ማእሰርቲ ከም ዘየለን ንሕብር ኢሎም ዝኾነ ይኹን ማዕኸን ዜና ከምዚ ዓይነት ኣብ ሓድነት ህዝብና ምንጋዕ ዝፈጥር ረዓድን ምጥርጣርን ዘንግስ ተግባር ካብ ምፍጻም ክርነብ ህዝብና እውን በከምዚ ዓይነት ብዕራይ ወለድ ዜናታት ክደናገር ከም ዘይብሉ ኮሚሽን ፖሊስ ትግራይ ይገልጽ ኢሎም እቶም ፖሊስ ክልል ትግራይ ክእሰሩ ናይ ማእሰርቲ ትእዛዝ ተመሓላሊፉሎም ዘሎ ነባራት መራሕቲ ህወሓትን አባላት ማእከላይ ኮሚቴ ህወሓትን ቁጥር 1 ተጋዳሊት ፈትለወርቅ ገብረዝጋብሔር ቁጥር 2 ዶክተር ረዳኢ በርሄ ቁጥር 3 ተጋዳላይ ዓለም ገብረዋህድ ቁጥር 4 ዶክተር ደብረጽዮን ገብረሚካኤል አቦ ወንበር ህወሓት ማለት እዩ 5 ዶክተር ሰሎሞን እዮም ዝኾኑ ዘሎ ማለት እዩ ዛጊት በጽሕና ከም ዘሎ ትእዛዝ ማእሰርቲ ወጽኢሎም ዝተውሃሉ አካላት አመራርሓ ውድብ ህወሓትን ሰራዊት ትግራይን እንትኾኑ ሓይሊ ጸጥታ ነቲ ሓበሬታ እንትኹንኖ ውድብ ህወሓት ግና ዛጊድ ዝበሎ ነገር የለን وحسنتن دحننتن تግራይ ፖለቲካዊ ሓድነቱን በር ሕዚ ተዓጢቁ ዘሎ ሓይሊ ይኮነን ኢሎም ጀነራል ጻድቃን ገብረትንሳኤም ሕጋዊ መሰረትን ሓላፍነትን ጊዜያዊ ምምሕዳር ትግራይ ብዝብል ኣብዚ ሰሙን ኣብ ዝተሳለጠ ዋዕላ ዝተረኸቡ ሓላፊ ሴክሬታሪያት ዘይምእኹል ምሕደራን ዲሞክራታይዜሽንን ሌተናል ጀነራል ጻድቃን ገብረትንሳኤም ናይ ትግራይ ውሕስነትን ድሕነትን ዝረጋገጽ ብፖለቲካዊ ሓድነትን በር ሕዚ ብዘሎ ዕጡቕ ሓይሊ ይኮነን ክብሉ ገሊጾም ናይ ትግራይ ናይ ድሕነቱ ውሕስነት ፖለቲካዊ ሓድነቱ እዩ هذا تعطيق زل حيلي كونن نص ترى يقولون يكون كل زول زله ترى له جن نتو تعطيق زل حيلي زوقله نتو تعطيق زل حيلي بجنة كواجا أزجبره أب تجري زلوا بوليتيكاو مساراتي سراويت تግራይ ዕጥቆ ፍቲሑ ናብ ኑር ህይወቱ ክዋፈር ከም ዘለዎ ኣብ ውዕሊ ሰላም ፕሪቶሪያ ተቐሚጥ እዩ እዚ ግብራዊ ዝኸውን ግና ንመሬት ትግራይ ወሪሮም ሒዞም ዝርከቡ ካብ ሰራዊት ምክልኻል ኢትዮጵያ ወፃ ዘለዎ ሓይልታት እንትወፁ ምዃኑ ተሰሚሩሉ እዩ ይኹን በር ሰራዊት ትግራይ ወረርቲ ሓይልታት ካብ ግዛኣት ትግራይ ከይወፁ ከበድትን ፎከስትን ኣጽዋራት ዘረከበ ኮይኑ ብዘይ መትከል እግሪ መሊእኻ ንምብታን ዝግበር ምሽብሻብ ግና ብዙሕ ትግራዋይ ሕጉስ ኣይኮነን ናይዚ መሰረታዊ ምኽንያት ድማ ድሕነት ትግራይ ኣብ ሓደጋ ዘውድቕ እዩ ዝብል እዩ ካብዚን لعلقنا جنرال ساركان قبرتنسايم وحسنتن دحنتن تግራይ ዝረጋገጽ بpolitikaው ሓድነትን በር بسراوي تግራይ ኣይኮነን መዋሎም ንትግራይ ካብ ሙሉእ ጽንተት ንዘድሐነ ሰራዊት ትግራይ ከም ምንሻው ገይሮም ዝወሰድዎ ብዙሓት እዮም እቲ ንሽሾ ሰራዊት ብርክ ዝበላ ሃገራት ጠጠው ዘበለም ንህዝቢ ትግራይ ካብ ሙሉእ ጽንተት ዘድሐነ ነቲ መራሕቱ በየማናይ ማእገሩ ዕጥቅን ስንቁን ብጸጋማይ ማእገሩ ተሰኪሙ ኣብዚ ዘጽሐ ዓለም ዘመስከረሉ ጀግና ሰራዊት ትግራይ ከመይ መድሕን ትግራይ ኣይኮነን ይበሃል ብምባል ዝተቆጥዑ ውሕዳት ይኮነን ናይ ምድርዳር ዓቕምና ደኺሙ እዩ ግዛኣታው ሓድነት ትግራይ ዝረጋገጽ ኣመራርሓ ትግራይ ፋሕፋሕ ኢሉ በብውልቁ ማመልከቻና ኣተዋ ኣይኮነን ዝበሉ ጀነራል ጻድቃን ገብረትንሳኤም ናይ ምድርዳር ዓቕሚ ዝዓቢ ፖለቲካዊ ሓድነት እንትጥንክር ምዃኑ ገሊጾም እንተኾነ ግን ኣብዚ ሕዚ እዋን ኣመራርሓ ትግራይ ናይ ምድርዳር ዓቕሙ ወዲቑ ኢሎም ንሓደ ፖለቲካዊ ስልጣን ክልተ ፍልፍላት ሕጋውነት ከም ዘለዎ ብምሕባር ንሶም ድማ ሕጋዊ ቅብልነትን ፖለቲካዊ ቅብልነትን እዮም ጊዜያዊ ምሕዳር ትግራይ ግና ነቲ ፖለቲካዊ ስልጣን ኣሕሊፉ ይብሉ እቲ ፖለቲካዊ ለጂቲመሲ ኣምሉቕና ሰዲድና ኢና ክንሰርሐሉ ስለዘይከኣልና ተወዲብና ከምዚልና ንኺድ ኢልና ስለዘይከድና ነጎሸ ስለዘይገበርና ኣሕሊፍና ስለዝሃብናዮ ህዚ ዘሎ ናይ ጊዜያዊ መንግስቲ ናይ ስልጣን መሰረት እቱ ህጋዊ መሰረት ካብ ዝጣየሽ ክልተ ዓመታት ንኽመልኦ ኣዋርሕ ዝተረፎ ጊዜያዊ ምምሕዳር ትግራይ ሕዚ ሕጋዊ መሰረቱን ሓላፍነቱን ንምግንዛብ ኣኼባታት ብምጽዋዕ ላዕልን ታሕትን ይብሎም እቲ ፖለቲካዊ ስልጣኑ ንስርዓት ብልጽግና ሓሊፉ ብምሃቡ ፖለቲካዊ ቅቡልነት ሲኢነለኹ ዝብል ጊዜያዊ ምምሕዳር ትግራይ ሕጋዊ ስልጣኑ ግን ካብ መንግስቲ ፌደራል ከም ዝፍልፍል ይዝገልጽ እዚ ሕጋዊ ስልጣን ግን ንሓደ ዓመትን መንፈቕን እቲ ዝመርሖ ህዝቢ ከም ዘይፈልጦ እዩ ዝገልጽ ነዚ ድማ እቲ ዋዕላ ዝተዳለወሉ ምኽንያት ይብሉ ጀነራል ጻድቃን ገብረትንሳኤም بنات الرأي هذه خالي من قسم التعاش خالي نقوشش المقوار قال ما لا يكون أنزل رأيني نتهزل له من قستي توم قدي لهم وزلوا ناوسخنا كنت أنا خرون فتن عملت أدفايزر كونسل لهم كوكم دفيت نكبر أنا إذا كعلم دفيت غير إلي يزامن هيك ألكون
ኣብ ሱዳን ሓድሽ ጅምላዊ ጨፍጫፋት ምፍጻሞም ውድ ሕራት መንግስታት ገሊጹም ኣብ ሱዳን ማእኸላይ ግዝኣት ጀዚራ በሓይልታት ዳዕመ ሰሪዕ ኣዝዩ ዘስካሕካሕ ገመናት ከም ዝተፈጸመ ኣብቲ ሃገር ላዕለወይቲ በዓልቲ ስልጣን ውድ ሕራት መንግስታት ገሊጸን ክሌሜንቲን ኒኩዌያታ ሰላሚ ነዚ ርእቶ ዝሃባ ሓይልታት ዳዕመ ሰሪዕ ኣብ ዝሓለፈ ሰሙን ኣብ ቁሸታት ብዝፈጸምዎ መጥቃዕቲ ብውሕዱ 124 ሰባት ከም ዝተቐተሉ ሓደ ጉጅለ ተሓላቐ ሰብኣዊ መሰላት ድሕሪ ምግላጹ እዩ ኣብ ሱዳን ን18 ኣዋርሕ ብዝቐጸለ ሕድሕድ ኩናት 10,000 ሰባት ክሞቱን ከለዉ ልዕሊ 11 ሚልዮን ድማ ተመዛዊሎም እዮም ኣብ ሱዳን ተቐማጢትን ኣተሓባበሪትን ሰብኣዊ ሓገዝን ውድ ሕራት መንግስታት ኒኩዌታ ሰላሚ ከም ዝበልኦም ሓይልታት ህጹጽ ደገፍ ካብ 20 ክሳብ 25 ጥቅምቲ ኣብ መላእታ ግዛት ሰፊሕ መጥቃዕቲ ከም ዘካየዱ መባእታዊ ጸብጸባት የመልክቱ ኢለን እቲ መጥቃዕቲ ከዓ ጅምላዊ ቅትለት ምዕማጽ ደቂ ኣንስትዮ ነዋልድን ሰፊሕ ምዝማት ትካላት ንግድን ኣባይትን ከምኡ እውን ምቅጻል ሕርሻታት ከም ዘካትት ኣረዲአን ኒኩዌታ ሰላሚ እቲ ግፍዓዊ ገመናት ምስቲ ዝሓለፈ ዓመት ኣብ ግዝኣት ዳርፉር ሱዳን ዝተፈጸመ ዝመሳሰል ምዃኑ ገሊጸን ሓይልታት ህጹጽ ደገፍ ግን ነቲ ኣብ ልዕሊ ዝተቃወምዎ ማሕበረሰባት ፈጺምዎ ዝተባሃለ ዓሌታዊ ምጽናት ይነጽጎም ኣብ ሱዳን ዘሎ ጎንፂ ንኸብቅዕን ዲሞክራሲያዊ ምሕደራ ንኽትከልን ዝጉስጉስ ኮሚቴ ዋድ ማዳኒ ብሶኒ ኣብ ዘውፅኦ መግለጺ ሓይልታት ህጹጽ ደገፍ ካብ ዓዲ ናብ ዓዲ ዝቐጸለ ሰፊሕ ህልቀት ይፍጽመሎ ምዋሉ ማዕኸን ዜና ሮይተርስ ጸብጺቡ እዩ ማሕበር ሓኻይም ሱዳን ብወገኑ ናብተን ብሓይልታት ህጹጽ ደገፍ ጅምላዊ ቅትለት ዝፍጸመን ዓድታት ውሑስ ምብጻሕ ሰብኣዊ ሓገዝ ክህሉ ክልቲኦም ተጻዋዕቲ ወገናት ንኽስማዕምዑ ውድ ሕራት መንግስታት ጸቕጥን ክገብር ጸዊዑ እዩ ስርሒታት ምድሓን ህይወት ዘይከኣል ኮይኑ ከም ዘሎን እቲ ሰራዊት ንሰላማውያን ሰባት ክከላኸል ዓቕሚ ከም ዘይብሉን እቲ ማሕበር ወሲኹ ገሊጹ ብዛዕባ እቶም ኣብ ትግራይ ዝሞቱ ሰራሕተኛታት ረድኤት ዝምርምሩ ክኢላታት ስራሕ ንኸቋርጹ ብሓደ ላዕለዋይ በዓል ስልጣን ከም ዝተኣዘዙ ተገሊጹ ማርያ ሄርናንደዝ ቴዎድሮስ ገብረ ማርያምን ዮሐንስ ሓለፎምን ሰራሕተኛታት ጉጅለ ደው ኣልዋ ሓኻይም እዮም ነይሮም 24 ሰነ 2013 ዓመተ ምህረት ኣብ ትግራይ ሰብኣዊ ረድኤት እናሰርሑ ከለዉ ነይሩ ብወታደራት መንግስቲ ኢትዮጵያ ተቐቲሎም ዝተባሃለ ቅድሚ ወርሕን 2 ሰሙንን ኣቢሉ ነዚ ቅትለት እዚ ንምምርማር ናብቲ ቦታ ዝኸዱ ክኢላታት ሚኒስተር ፍትሒ ነቲ ጉዳይ ከም ብሓድሽ ኣጽኒዖም ናብ ኣዲስ ኣበባ ከም ዝተመለሱ እዩ ዝግለጽ ይኹን እምበር እቶም ክኢላታት ናብ ኣዲስ ኣበባ ምስ ተመለሱ ሚኒስትር ዴኤታ ፍትሒ ኣይተ ተስፋዬ ዳባ በኣፍ ከም ዘጓውዑን ነቲ ምርመራ ንኽቋረጽ ትእዛዝ ከም ዝሃውን ተሓቢሮሎም ጉጅለ ደው ኣልዋ ሓኻይም ግን ሕዚ እውን መንግስቲ ኢትዮጵያ ኣብዚ ጉዳይ እኹል መልሲ ንክህብ እናሓተተ ይርከብ መሳርሕትና ብዝሕዝን መንገዲ ካብ ዝሞትሉ እዋን ኣትሒዙ ማሕበር ደው ኣልዋ ሓኻይም ነቲ ጠንቂቲ ቅትለት ዝኾኑ ኩነታት ንምርዳእን ሓላፍነትን ምርካብን ብዘይምቁራጽ ይጽዕረሎም እቲ ንሰበ ስልጣን ኢትዮጵያ ዘካፈልናዮ ናይ መጀመርታ ርካባት ውሽጣዊ ምርመራና እቶም ገመነኛታት እንመን ምዃኖምን ዕላማኦምን ብርግጽ ኣየረጋግጽን ይብል እቲ ማሕበር ይኹን እምበር ውጽኢትን ገምጋምን ናይቲ ዝተገበረ ምርመራ ነቲ ማሕበርን ንስድራ ቤት ማርያን ቴዎድሮስን ዮሐንስን ከካፍል እኳ እንተተሓተተ ብዛዕባ እቲ ናብ ቅትለት ዝመርሖም ኩነታት ወይ ሓላፍነት መን ከም ዝወስድ ክሳብ ሕዚ ንጹር ምላሽ ክረክብ ከም ዘይከኣለም ዓለም ለኸ ማሕበር ደው ኣልዋ ሓኻይም ኣፍሊጦሎም ትልምን ትእዛዝን ጊዜያዊ መምሕዳር ዝጻረር ተግባር ምፍጻምን ምጥሓስን ክሳብ በጀት ምእጋድን ተሓታትነት ሕጊ ዝበጽሕ ቅጽዓት ክፍጽም የይሉ ጊዜያዊ መምሕዳር ትግራይ ኣብ ሞንጎ መሪሕነት ህወሓት ብዝተፈጠረ ፖለቲካዊ ኣፈላላይ ምክንያት ብምግባር መንግስታዊ ስልጣንን ሓላፍነትን ዘይብሉ ጉጅለ ብዝፈጥሮ ውዲትን ብዝህቦ ኣመራርሓን ዕማማትን መደባትን ጊዜያዊ መምሕዳር ኣብ ምትዕንቃፍ ይርከቡ ዝብል ጊዜያዊ መምሕዳር ናይ ጸጥታ ጸገም ስርዓት ኣልቦነትን ብኽነት በጀትን እውን እናጋጥም ይርከብ ይብል ካብዚ ሓሊፉ ደገፍቲ ጊዜያዊ መምሕዳር ዝበሃሉ ሕጋዊ ኣካላት ኣመራርሓ ኣባላት ፈሊኻ ንምጥቃዕ ብቤት ምክርታት መጋበርያ ዝገበረ ዘይሕጋዊ ምልዓልን ምእጋድን ይካየደሎም ኣብ ክንዶም ድማ ጉጅላዊ ረብሓ መሰረት ዝገበረ ቀይድ በተኽ ሙሻም ብዕሊ ይፍጸመሎ ይብል ስለዝኾነ ድማ እዚ ጉጅለ ዝገብሮም ዘሎ ዘይሕጋዊ ተግባራት ጠጠው ክብል ብጥብቅነት ተሓሳስብ ኩሎም ኣብያተ ዕዮ ዞባታትን ወረዳታትን ከምኡውን ላዕለዋይ ቤት ፍርዲ እዚ ዘይሕጋዊ ጉጅለ ዝፈጸሞ ተግባርን ዝሃቦ ኣመራርሓን ዝኾነ ይኹን ሕጋዊ ተቐባልነት ከይህልዎ ክትግብሩ ነፍልጥ ኢሎም እዚ ብምትሕላፍ ዝግበር ዝኾነ ይኹን ተግባር ድማ ኩሎም ናይ ክልልና ኣካላት ሕጊ ምኽባር ብሕጊ መሰረት ስርዓት ክትሕዝ ንተሓታትነት ክረጋገጹን መምርሒ ዝተዋሃቦ ምዃኑ ንገልጽ ይብል ጊዜያዊ መምሕዳር ትግራይ ኣብ ክልልና በብብርኩ ዘለዋ ኣብያተ ምኽሪ ጊዜን ዝሓለፈን ሕጋዊ መሰረት ዘይብለንን ምዃኑ ዝፍለጥ ኮይኑ ጊዜያዊ መምሕዳር ግን ንዝሐሸ ምርዳእን ብቕጻልነት እናመሓሽካ ንምስራሕን ብምሕሳብ ኣካል ጊዜያዊ መምሕዳር ኮይነን ብዘለዎ ክቕጽላ እናገበረ መጽኡ እዩ እንተኾነ ግን ኣብዚ ሕዚ እዋን ዝተወሰነ ኣብያተ ምኽሪ
مسارحي اتي زي حقاو جله بمخان مدبات غيزاو ممحدار امس نخالن زي حقاو مشامن ملعلن ام كيادن تصميدن هلوام كاب غيزاو منغست بجت تقبيلكا بزي اغباب كواخن مغبارن تغلويط دما غيزاو ممحدار نمعنقاف كوعل نزغبرلو زلو خيدي كقصل ايفقدن يبل غيزاو ممحدار تግራይ ስለዝኾነ ድማ بخنات بجت نموغاد طبق وصصر كم زغبرن اب بجت مفقادن متقامن ون አላይ ናይ ገደብ ስጉምቲ خصد مخانو بمفلات كستاخل نتحساسب يللو غيزاو ممحدار تግራይ نزواتاتن ورداتاتن اب صحفو دبدابم كبراتن كبرانن نلومي زحزنايم زيناتات دهايلومي نزيوم يمسل نيرم سلام